سلام اوشتن وزان کوین کوم د مروه به حبریتانا تلویزیون مبز علي کاتي تا مکتاله ترکبو ز خبر کوم تملکتنا ابنای لومی فلی مدبنا کاپټون به بانفتو ناب کفلی تعلم دمت ک قالو سو ز حزلو وگنات نګله کباتوم ابو هلو کونتات هاگرنان محدرا سرعتو یانن عملکیزنا ابزق نیاس زکایدنا لوم حاصیر حبراو زته حزنالکم قریبنا لنا نمکتالکم بخبر نقدم በመጀመሪያ ስሜ ያለውለት ተወልደ ብርሃኒ ባላለው ክልል 3 ዞን 2 ጁነሲ ወረዳ ሞጣ ቀበሌ 01 ቀራኒው ይባላል። ሰራዊት ውስጥ ሆነ ተለያየ ስያሜ ይሰጣል። አማራውን አንተ የተለያየ ጥያቄዎችን የምትጠይቅ ሆነ ቅንጅት ወይም ግንቦት ሰባት የሚባል ስያሜ ይሰጣል። አብዛራዊት ውስጥ ሆንካ ስተፈላለሽ ማቴም ዘጠሙኸ አምሐረ ኮንካ ስተፈላለይ ህተታት ተሐተ ተኮንካ ቅንጀት ወይ ጉንበት ሽዋተ ዝብልሽም ይውጋ ካሌ ትግራይ ኮንካ ከምትንሰም ዝደሊዎ ብዛምባ ሰብ ስልጣን ማለት አዘዝ ዘይተተንፍስ ተኮንካ ልክዕ ከምትን ሃታቶ መተሐሳስባ ዘይትኸይድ ተኮንካ እቲ ንሃቶ መተሐሳስባ ብዝተፈላለየ ግዕዚና ዝተጨማላ ኮይኑ እንተሎ ደጋፍ እንት ዘይኮንካ ትግራዋይ ብምዃንካ ደሚት ይብሉኻ ኦሮሞ ብምዃንካ ኦነግ ዝብልሽም ንሃቡ በእምነት ወታደር ዝተፈላለየ ሽማት ኮያ ወይ ድማ ዋጦ ዝብል ቅጽልሽም አለው መንሰ ያገርና ወታደር ኮይነ ከገልግል መጽዩ አዲኖ ቢን መላእ በተሰቡ ለህዝብ ከራታተሎና በልዎ በአሊሉ አነን 6 ዓመት አቡት ድርና አብዝ ጸናህ ሁሉ አብት ግዜ ዝራአኹዎ ክንደይ አርኹተይ ደግፍትና ሃታተም በዘይ መኻነም አውስርና ጻይ ኸም ዝርከቡ ይፈልጥ የተለያየ ስያሜ ትግራይ ኮንክ ደሚት ኦሮሞ ኮንክ ኦነግ እንደዚህ አይነት ሲያሚዎች እየሰጡ የተለያዩ ወታደሮች ኮያ ወይም ደግሞ ይባላል ወይም ዋጠው የሚባል ቅጽል ስም አለው ማለት ነው። ጓደኞቻችን ለሀገሩ ሊታገሉቱ እናት አባቱ ቤተሰቡ ይታገላል ልጅ ይያሉ ሲያንስ ለስድስት አመት ታግያለው በዚህ ያየሁት ስንት ጓደኞች በዛ እስር ቤት ይገኛሉ ማለት ነው። ሽሙዬ ሙላው ደመቀ ባል ወራጸለምቲ ጣምርና ዓለም ኡሸት ማይሊሐም ዘዋሽረ ማለት አናውራ ዘለ ኢትዮጵያ ሙሉ አፍስቃ ይዘለ መዛሐቱ መንእሰይ በተለይ መንእሰይ ሐጂ ሰሪሕ ወዓል ዘይኽል ቦታ ይዘለ ዘንቀሳቀይ ስን ታዋ ይኻስኻ ጨጉር ለወጥኪኻ ተባሂሉ ዝተሓዘሉ እምበር ስኽር ዝሓድረሉ ቦታ የለን ተኣሲሩ ደሜት ኢኻ ትኸውን ወይ ከዓ ሓርመኛ ኢኻ ብዙሕ ነገራት በቃ ይተሓዙ በብብሄሮም ተኾይኖም ኣምሓራይ እንተኾይኑ ብኣምሓርኙ ይጥይቕ ስኻበይ ኔርካ በበይ ቦታ መፅኻ ተባሂሉ በቃ ሰሪሕ ዝጥቅሰሉ መንእሰይ የለን እዩ ኣብ ኢትዮጵያ ክፉእ አናውራ ይዘለ እምበር መናውራ የለ ከበዓለይ ግን ፈቀረሰለኒ ዝብል ነስና አምራይ ወሲኔ ማለት ነው። ደሚት አቴ አደሚት ቃ ጽቦ አለኹ ማለት ይህ ስርዓት በጠቅላላው ስታየው ማለት ነው የሆነ ምንም ይባል አበላላል አባባላል ለመሰለ ከጅብ ቆዳ የተሰራ ከበሮ ሁልጊዜ እንብለው እንብለው ነው ማለት ነው ሲመታ የሚለው ማለት ነው። የያኔ ስርዓት ማለትም ከታች እስከ ላይ ስታየው የሚለበላ ነገር ብቻ ፈልጎ ያገረን ሀብት መብላት ማለት ነው አላማው። ስለዚህ ትስርዓት ባጠቃላለን ትቱር እንትንሪዮ እንታይ ዝብል አባሃላለ ይመስለካ ካብ ቆርበት ዝብ ዝተሰርሐ ኮበሮ ኩል ግዜ ንብላዓየ ንብላዓዮ ይዝብል ኩቃ እንተለ ከም ዝበሃል ስርዓት ወያነ ድማ ካብ ታሕቲ ክሳብ ላዕሊ እንትንዕዞ ዝብላዕ ነገር ጥራዩ ድለዮ ሃብቲ ሃገር ምብላዕ እዩ ዕላማ። ስለዚ ብዝተፈላለየ ምክንያት ንኣብነት ኣብ ውሽጢ ሰራዊት ናይ ሕጊ ኣካዳሚ ትምህርቲ ይመፅእ ብደረጃ ኮለጅ እዚ ድማ እንተነኣሰ ካብ ክልተ ዓመት ንላዕሊ ዘገልገለ ዝኾነ ወታደር ይምልከት እዩ። እቲ ኣመላመላ ብተግባር እንድንሪኦ ግና ብዘርኢ ወይ ድማ ናሃታቶም ደጋፊ ናሃታቶም ካልሲ ሓፃቢ ክትከውን ኣለካ ማለት እዩ። ንምንታይ ክትምልመል ምእንቲ ካብዚ ወፃኢ ብዘለካ ውልቃዊ ብቕዓት ወይ ፍልጠት ይኹን ደረጃ ትምህርቲ ኣይኮነን እቲ ዕድል ትምህርቲ ትረኽቡ። ስለዚ ትምህርቲ ዕድል ክትረክብ ግድነት ናይቲ ኣብኡ ዘሎ መራርሒ ካልሲ ሓፃቢ ጫማ ፀራጊ ኮንካ ተገዚእኻ እንተሰሪሕኻ ነቲ ዝመፅ ምልመላ ተዓወቲ ዕፃ ክትከውን ትኽእል ኢኻ። ይህን ምልመላ ስታየው የሚደረገው በዘር ወይም ደግሞ የነሱ ደጋፊ የነሱ ካልሲ ጫማ አጣቢ መሆን አለብህ ማለት ነው። ለምን ለመመልመል እንጂ በአንተ ባለህ ብቃት ወይም በአንተ ባለህ አይምሮ ወይም ደግሞ በአንተ ባለህ
የትምርት ክለት አይደለም ማለት ነው ይሄን ነገር የምታገኘው ለሱ ካልሲያጣቢ የሱ ጫማ ጠራጊ ሆነ እዛ ላለ አማራር ተገስተ ይሄንን ሆነ ማለት ነው የነሱ አለቅላቂ ሆንክ ይሄንን ምልመላ ወይም ደግሞ የዚህ ትምርት እድል ባለጣል ትሆን ትችላለህ ማለት ፈራ ተላ حد ግባር ካኩል ሐደ መጻሁን ማለት ነው ዘዋስ ሚና ምዕራብ ወረዳ መደባይዛና ታውቅ ፈራ ቁሸት ማይወር ዘምጻን ምክንያት ጭቆናይ ጭቆና ወፍከለኩ ሐደ ምን እሰይ እልም አካል በጽሑ ዝድዲያቶኩ ማላል ነርቦ ሕርሻ ከይዋ ሕርሻ ያለን ተባይሉ ሸቅሉ ከይበልዑ ቢከላታ ተሐጺው ካቦታ ለቦታ ስምንቅሳስ ያለን ይባል አብ ትግራይ ውስጥ ሆይኑ ካብደለ ይወጣ ተንቀሳቀሱ ተይሰርሑ መሬት ዘሃለው ሸቅል ብግሎት ጽዒሩ ሐመድ ፍንጭ ለፊ ተጀበልዑ እንታይ ፍትሐሉ ማለት እዚ ፍትሐ ባላይ ካለኒ ምን እሰይውን አወቅ ዘሎ ቦታ ፍሕሩ ከይበልዑን ብመከላከያ ውፃና ተሃልና ኣብ ዓዲ ዘክ እዚ ጠቅላላ ፍታሕ ዝበሃል መሰረቱ የለን ሓደ ፀገም ዘጋጠመካ ኸ ጥርዓን ኢልካ ናብ ቤት ፅሕፍ እንታኣት ኢኻ ክላስ ክንፋስ እትወላ ምቆት ወዲናላ ዝበሃል ሕንጫጢ መፅሓካ ዘሎ እዚ እዚ ፍትሒ ድ ፍትሒ ኣይኮነን እዚ ከምዚ ክንዲዙ ኣብ ውልቀ ዝበፅሓን ነገራት እውን ኣነ ባዕል ሕ መሬት የለኒ ሕርሻ የብልናን ኣብ ትሕቲ ሃፍታም እውን ሰሪሕና ብጉልበትና ሓሲርና ኢላ ንበለ ዘይ ንቀት ንፅዕርና ማለት እዩ ንሱ እውን ስራሕትኛ ኮይንካ ክመሰይ ከይኽእል ክርፍደ ከይኽእል ኣብዛኣትና ሉ ግዜ ሓደ ዝወደና ነገር ማለና ገዜና ክንከይናፍቲ ሕርሻ ክንምለስ ኣይምሲኻ ዝበሃል ነገራት ዝበፅሒና ደረጃ ማለት እዩ ኣብ መገዲ ኮይንካ ፌደራል ዲ ፖሊስ ብዘይ ምንም ጥያቐ ብዘይ ምንም ሕቶ ብኩርማጅን ብሰለፍ ብረትን እዩ ሓደጋ ገጢምና ማለት እዩ ድሕሪ ብዘይ ምንም ጥያቐ ከውኪብካ ናብ ንትብና ናብ ፖሊስ ጣብያና ተወሲድና ኣብ ፖሊስ ጣብያ ኣቲኻ እውን ኮፈል ውሽጡ ተናበይ ንድኢ እንታይ ወዲ ተልካ እንታ ዲካ ተወዲ ነገ ጥፊ ኳ ዝበሃል ነረባ ንሳ ናይ ደምሒት መራጃ ዲካ ነርካ ናይ ደምሒት ስልያ ዲካ ነርካ እዚ ክሳዕ ክን ደረጃ በፅሑ ዘሎ ህዝቢ ትግራይ ማለት እዩ ስሜ ሰይፉ ዋለም ይባላለሁ ፈሊ ወረዳ ገና ደቡብ ክልል ውስጥ ነው የትምህርት ደረጃ የአዲስ አበባ ዩኒቨርሲቲ አራተኛ አመት ተማሪ ነኝ ትምህርት ቤት ውስጥ ብዙ አድሎ አለ ከአስተዳደሩ ከላይ ጀምረ ምናነሳ በዝምድና ነው ማለት ብቃት ያለው ሰው ታች ይኖራል ብቃት የሌለው ከላይ ይኖራል ና የዘረም አድሎ እንዳለ በዚህ መገመት የሚቻልበት ሁኔታ አለ ማለት ነው ኣብ ውሽጢ ዓዲ ብዙሕ ዝፀገመ ኣሎ ኣብ ውሽጢ ምሕዳራ ካብ ላዕሊ ጀሚረ እየ ዘልዕሎ ኩሉ ብዝምድና እዩ ብቕዓት ዘለዎ ኣብ ታሕቲ እንትምደብ ብቕዓት ዘየብሉ ብላዕለወይነት ይቕመጥ ናይ ዘርአልዎ ከም ዘሎ ኣብዚ ክግመት ዝከኣል እዩ ንኣብነት ኣነ ኣብ ልዕለይ ዝበፅሐኒ ኣብ ክልል በፂሒ ክሳብ ዝምለስ ናሃተይ ናይ ፋይል ትራንስፎርም ብትኽክል ኣይተመሓላለፈን በቃ እዚ ብጣዕሚ ሲምፕል ማለት ቀሊል ዝኾነ ነገር ብፍልጠት ምንኣስ ኣብኡ ብሰንኩ ዝተፈጥረ ፀገም ካብቲ ትምህርቲ ንክወፅእ ኣገዲዱኒ እዩ ስለዚ ካብኡ እንተተበጊስና ኩነታት ምሕደራ ካብ ላዕሊ ጀሚሩ ንታሕቲ እንትወርድ ብኡ ልክዕ እናተበላሸው ይወርድ ማለት እዩ ናብ ክልላት ዘሎ ኩነታት እንትንዕዘብ ኣነ ተወሊደ ዝዓበ ኩሉ ከባቢ ምናልባት ካብ ኣዲስ ኣበባ ከባቢ 200 ኪሎ ሜትር እዩ ግና ኣብቲ ከባቢ ከም መብራህቲ ማይ ዝኣምሰሎ ገደስቲ ነገራት ምንም ዝተሰርሐ የለን ሕሰብ ካብ ኣዲስ ኣበባ 200 ኪሎ ሜትር ማለት ክንደይ ከም ዝኾነ ዝፍለጥ እዩ ዝተዛብዐ ምሕደራት ስርዓት ክንደየናይ ኣንፈቱ ከም ሰሓተን ክንደይ ዝኣክል ፀገም ከም ዘሎን ዝኾነ ክግምቶ ዝኽእል እዩ ኩነታት ምሕደራ ዝኾነ ሰብ ወይ ተዓዛቢ ትካልኣት ይኸይር ማለት ዝተፈላለዩ ግበር ሰናይ ክህልዉ ይኽእሉ ተዓዝዮም ክሰርሑ ዝደልዩ ምኽልካሉ ኣብ ስልጣን ዘሎ ስርዓት ነዚ ፍቓደኛ ዘይምዃኑ ፍርሒ ኣለዎ ተዓዝዮም እዚ ፀገም ኣሎ ተባሂሉ ንኸይግለጽ ማንም ተዓዛቢ ናብኡ ንኽኣቱ መንግስቲ ፍቓደኛ ኣይኮነን ተማሃራይ ማለት እዩ ንቐጻሊ ለፊዑ ተማሂሩ ስራሕ ክረክብ የ ኢሉ ንባዕሉ ምውሳነ ይኽእልን ምኽንያቱ ወያነ ዝኣምን ብብቕዓት ዘይኮነ እዚ ሰብ ክንደየናይ ዝኣክል ነቲ ስርዓት ሰሪሑ ናይ መን ወዲ መን እዩ በዚ ስለ ዝኣምን ሓደ ሰብ እንትምሃር ዝሓስቦ ዘዕግብ ትምህርቲ ንክምሃር ዘይኮነ ምስ ተመረቐ ኣብ ሓደ ቤት ጽሕፈት እንታይ ዓይነት ዘመድ ይረክብ ጽባሕ ኣብ ኣገዳሲ ቦታ ዝምድበኒ ኣብ ዝብል ጥራእዩ ዘትኩር ምኽንያቱ ኣብቲ ስርዓት ዘለዉ መራሕቲ ብብቕዓት ስለ ዘይኣምኑ በቃ ጸገም ምሕደራ ስለ ዘሎ ፍርሓት ኣሎ እዚ ሰብ ካበይ መጺኡ እቲ ሰብ ዘልዮም ብብቕዓት ዘይኮነ እንታይ እዩ ኣበይ ተወሊዱ ወዲ መን እዩ እናበሉ ከጻሪ እዮም ዝውዕሉ እዚ ጥርጣረ ዝወለዶ ብዓርስኻ ዘይምትእማን ባህሪ ስርዓት ወያነ እዩ እዚ ከምዚ ዓይነት ምሕደራ ብኸመይ መንገዲ ክውገድ ይኽእል እንትበሃል ብዴሞክራሲ ወይ ብመረጻ ዘይኮነ ብብረታዊ ቓልሲ እዩ ባዕሎም መራሕቲ ስርዓት ከም ዝዛረብዎ ንዓና ካብ ስልጣን ከውርድ ዝደሊ ከማና ተቓሊሱ ይምጻእ
كم زبلوه قالس زدلي نقالس زترالو سرعة ينبر ببقعات وي بمرس السلطانو كم زيلك بعلم وبعلم زارو وي ይሄንን አስተዳደር በምን መቅረፍ ይቻላል ሲባል እሱ እንደተናገረው በዲሞክራሲ ወይም በመርጫ ሳይሆን በትግል ነው የሆነ ታይም ላይ እንደተነገረው አንያን ማውራድ የሚፈልግ እንደኛ ታግሉ ይምጣ እንዳለው ትግል የሚፈልግ የትግል የተዘጋጀ እንጂ በብቃት ወይም በመርጫ ቦታው እንደማይለቅ እርስ በርሳቸው የሚያወሩበት ሁኔታ አለ ጥሩ ድርጅት ነውና ወረዚህ መጥተው ተቀላቅለው የዜጎቻችን ያባት እናቶቻችን መብትና ሁኔታ የምንቀይርበት ትግል ነውና ወረዚህ እንዲመጡ በዚህው አጋጣሚ መግለጽ ፈልጋለሁ በግሌ መሰረቱ ሐደሰተን አምነት ተቀሰፈል ማለት ነው አማይ ከድራይ ነበር ሐርሰ ባይማ ሐርሻ ነው ወለ 10 ዓመት ሐርሰ ሐርሽ ነራ ደቁ ዘበላ አይነሩ ሕጂ እንታይ ለሞ ንብለኩ ንብለኩ ይለም ነሐፋትም ነሐፋትም ንፈዕድሉ ነሐፋትም ካናይ ግብሪ ናይ ባዕሎ ናይ ገንዘብ መስብሳብ ዘአይነቱ ጠም ፈልጎም እሳትኩም ማጽንሑ ናትኩም ቦታ ኣብዚ እዩ ዘሎ ካልእ ክረአየልኩም እዚ ናብ ብሎክ ስለዝኣቶ ይፅናሕ ተባሂሉ ናብ ብሎክ እትየሞ مساكن حرستك حرا يلم تودفت بتاز ولا مسرت قبلهم صنيحهم بحلو يثم كانت وشتا وشتا غورم بغبورين بخالي خالي تفلاليهم بددريم بوتا تواهي مرخهم كاتم حدجن من نغير زي فلق مالتي دو سيد دفع حرستاي بحلو لم يكون يم لم حطون لم حطون ها صنيحو تاع حرشا وقت اواتيا مساته ود حراي وا نفط ابل يخي دو انت انت راي انت حرشا معده هو هبنا دا كفتنا من حرشا لكمنا لا معده هو هبنا دا وعيتها كان دهوا من هوني قبل اذا من من كوني انا ابال ناي ام حدر مريت ذهب كان مني بك يد حرد ودم سزاره بس انا حسد حركه ري كانو غزي وسيده ملو قلت كاب غنبتي دحي مستر مستر سلاي ترى انا وريو ترى من ساعه انت يلمو وردا خيدو وردا خيدو ناو زوا خيد لمو زوا حتى مش نغرا وردا ودي الكا وردا زود الكا وردا قبل كوزي كوزي كبل بلا حاجه يغنزو ودي حاجه ام ودا انت يلمو مثل كم غرمك 10 15 شاف يلمو عصرت حمص اش نحرك في الام عصرت حمص شحس تايت الفل السبعي نعمت باجت كويس خفز نعمت باجت عصرت حمص اش نحرك في لكم اتم عياله بنت يعبيهم تحرش حري ينعير كبير كبير تسعيد من حضر دسب زي قال انت تساوي عصرت حمص اش نحرك في لك راه بالك راه ندعي وصاح ندير لنا امر راح ويانا مالتي دحري نحنا ون افتت اثر كل زينا تايكا نصبح 24 ساعه نتاثركم وصاي لمني حراي ምናቱ ታበክን ዳሽሙር ሄያለሁ አኔ ካህ ታክም ልስ ዳመ ሸካታ አይካታ አኔ ወጤ ተምንዲ ጸገ በዴ ወጤ ናፍታ ደለሁ አስራህ ካህ ሄደ ሐሲበ እኮ ፍለ ካህ ተሐስበ ከላ ግን ንጸጸላይ ከንታ አይክስ መጸና መሽፋ እዚን ኩንዲን ደረጃ ምስተረዳኹ ናይ ዝውድ ብዚውን ብረዲኹን በቴሌቪዥን ይሁን ወላ በአካል በተዘራናይ በተግባር በሐርሐር ወራወራውን ኩም ዘአይነት ኩም ዘአት ኩናታት ይሰምዕ ነረ ድምጽ ማለት ይው እንዲያም ዝውዱ እዚ ኩም ዝጎድ እግል ተኸልን ይመስል ነራነ እንዲያም ጽምእን ካሊ ካሊ መከራ ተጻዊረ በቀን ደረጃ ዝክፍሽለለን ዘአይነት ጭርሐ ጭርሐ መጽናት መስዓት ሆገን ጥጥሕ ወታ ይርሕባ ነው እዚ በክልተ እግር ተኸለው ድንበር በሓደግ ዘንጠልጠል ውድ ወቶም ክጽልን ይላል እሺ ሞ አለ ጉዕሽ ታፈረ ይባል ሽመይ ካበ ወረዳ ታሕታ ይዲያ ወጣ ይዓርጦ ጸር ማለት እዩ ብዛዕባና ስርዓት ወያነ ዘሎ ማሓድራ ብሓቂ ዝኸፍአን ዝመረረን እዩ ዘሎ ማለት እዩ ምክንያቱ መሬት መቆሎ ተባሂሎ ከጅመር እንከሎ መጀመሪያ እቶም ደቂ ሃፍታም እቶም ካብ ጅቦኦም ዝርከቦም ንዕኦም መጀመሪያ ንቅድም ብድብቅ መዝጊቡ ኣብ ዝተፈላለየ ቦታ ኣብ ዝለለኹምዎ ቦታ ሓደ ጉጂ መሳልእ ግድግዳ መሳልእ ገድጊድኩም ፅንሑ ኢሉ ውሽጢ ውሽጢ እዮም መሓላልፈሎም ማለት እዩ እቲ ኻሊእ ውፅእ እቲ ኻሊእ ዘይፈልጥ እቲ ኻሊእ ጎናዊ ዘየብሉ ግን ብሕጊ ክመሓደር እየ ኢሉ ኣፍታ ጭቁንቲ ዘለዋ ዋላው እንዳ ቡኡ ድ ዋላው እንዳ ቤተሰብሩ ተቐርቂሩ ይፀንሕ ድሕሪኡ እቲ ኾታ እቶም ሒዞም ዝፀንሑ እቶም ብውሽጣ ውሽጢ ገድጊዶም ዝፀንሑ ቅድሚ ናብ ዕጭ ምእታቦም ይዕደሎም እቲ ኾታ መሊእና ኢሎም ብኡ ዓፅዮም የትርፍዎ ማለት እቲ ውፅእ እቲ ተቓላሳይ ወላ ሓንቲ ረዳ የብሉ ካብኡ ምናልባሽ ሓደ ሓደ ነገራት ቁርትለይ መስለኹ ምኽሪ እንተረኺብካ እውን ዋጋ ሓደ ብዕራይ ጉቦስ ክትብስ ናይ ግድን እዩ ማለት እዩ ብዕራይ ክንደይ ሸጠ ኢትዮጵያ 7,000 ይሸጥ ቁሩብ ንሱ እውን ሓደ ዓርኪ መሳሊ ዘማኸር ቁርትለይ እንተረኺብካ በቃ ሓደ ዕራይስ ናይ ግድን ናይ ግድን መዘራረብ ክትገብረሉካ ማለት እዩ እዚ
አወረዳ ዛቲ ና ወረዳ ከትከይር እንተለኻ በሰን ሰረት ግን አፍቶም እግር ዘለው ቁሸት ፈጻሚት ጀሚርካ ከምቢራ ዲ ተፈራለ ዳ ማህም እትን 50 ክልተም እትን 300 ዲ አብጣቢያ ክሳብ 500 ካው ወረዳ መስአተኻ ዝውውር ክተምጽ ማለት ነው። ዝታብዝ መጻ 50 ዝውውር ክተምጽ በቃ ማለት ብጉቦ ማለት ልዕሊ 17 ሺህ ከፊልካ ታዝውውር በሐጺር መንገድ ካብ ቀርባ ተምጻ ማለት ነው። እዚህ ቁሩት ላይ አንፈት ናይ ሐደው ፈታው የንማኒ ቤተሰብነት ቁሩት ላይ እንታልካ ማለት ነው። በተለያዩ ምክንያቶች ለምሳሌ አንድ ሰው ዳርፉር ይባላል ዳርፉር ይሄዳል አንድ ወታደር አንድ አመት ታግሎ 200 ሺህ ብር ድረስ ያገኛል ማለት ነው። ስለዚህ ምን ያደርጉታል? መጀመሪያ ዳርፉር የሚሄድ 14 አመት ወይ 15 አመት 20 አመት የታገለው ነው የሰውዬ ሲሄድ እስተፈላለ ምክንያትና አምነት ሐደሰብ ዳርፉር ይባል ዳርፉር ይኸይድ ሐደሰብ ናው ከይዱ ሐደ አመት ተገልግሉ 300 ሺህ ዝበ ጻቅርሽ ይረክብ። ስለዚህ እትይ እቶም አዘዝቲ እንታይ ይገብሩ? መጀመሪያ ዳርፉር ዝኸይድ 14 አመት ወይ 15 20 አመት ዘገልገለ እዩ አው ዘለው አመራር ሐገና እንታይም ዝገብሩ? መጀመሪያ ማዕረ ከም ዘካፈለም ሐደ ወታደር ቃል ተአቲሎም ንኽምልመል በዓለም ዓጺም ናብቲ ሰራዊት ያቅርቦ። መጀመሪያ በዓል ወዲኡ እቲ ትረኽቦ ገንዘብ እንትትምለስ ማዕረ ተካፍለን እንትኾንካ ክስዕደካ እምቢ እንተልካ ግና ካሊእ ዝኸይድ ስለ ዘሎ ኣይምልከ ተካኒሉ ስለ ዘፈራርሖ እሺ ይብል። ካሊእ ናብ ዳርፉር ዝኸይድ ሰራዊት ዓርሱ ዝኸኣለ ዩኤን ዝኸፍሎም ቅርሺ ኣሎ። እዚ ገንዘብ ዩኤን ወርሒ ኢሉ ዝመደበሎም ዝተፈላለየ መዋጮ እናበሉ ኣዘዝቲ ሓልያት መሲሎም ንድኻ ንሓገዝ ከምዚ ንግበር እናበሉ ነቲ ዝተመደበሎም ቅርሺ መናጢሎም ይወስድዎ። እቲ ዝወሰድዎ ቅርሺ ንድኻ ሓገዝ ዘይኮነ ዘውዕልወስ ንኣብነት በቲ ዝኣከቦ ቅርሺ 2-3 ኢነትረ መኪና ንሓገዝ ኢሎም ይገዝኡ እሞ ሓንቲ ዝኾነት ትዊታ መኪና ወሲዶም ብምሃብ ካሊእ ንባዕሎም ብምግባር ቪላታት ገዛ ይሰርሑ። ከምዚ ገይሮም ምስ ሰርሑ ኩስቶ ፉቕ ሰሪሑ ኩስቶ ቪላ ሰሪሕ እናበሉ ክጥቀምሉ ትርኢ። ነዚ ኣብ ውሽጡ ኮይነ እናረኣኹ ስቕ ኢለ ተዓዛብ ክኸውን ስለ ዘይደሊ ንሃገረይን ህዝበይን ክቃለስ ያለኒ ኢለ ናብዚ ውድብ መጽአ። ክመጽእ እንተለኹ ንደሚት ኣሎ ኢለ ኣይኮንኩን መጽአ። ዝመጻኹ ንምንታይ እዩ ክቃለስ እየ ወፅአ ግና ናብ ደምሂት ኣይነበረን። ኣብዚ ደምሂት ድሕሪ ምምጻ እዩ ካብ ላዕለወት ኣመራርሓ ጀሚሮም ክሳብ ታሕቲ ዘለዉ ከም ሓኳ ቀሪቦም ኢትዮጵያ ብምዃነይ ከም ሓቦም ሪኦም ዕላማኦም ዘረድኡ ሰባት ስለ ዘለዉ ብቑዕ ዝኾነ ንጹር ዕላማ ዘለዎ ስለ ዝኾነ ኣብዚ ዕላማ ኣትየ እንተተሰዋእኹ ንሰዋእ ንሃገረ እዩ ንህዝበ እዩ ኢለ ኣሚነ ክቃለስ ኣትየ ኣለኹ። ወይም ደግሞ የበይም ተመልካች መሆን ስለሌለብኝ ለሃገሬ ለህዝቤ መታገል አለብኝ ብዬ ያው ወደዚህ መጥቻለሁ። ስመጣ ደሚት ብዬ አይደለም የመጣሁት፣ የመጣሁት ለምንድን ነው ለትግል ነው። ግን ደሚት እኔ ብዙም መረጃ አልነበረኝም ማለት ነው። እዚህ ከመጣሁ በኋላ ግን ከአመራሮቹ ከበላይ አመራር ጀምሮ እዚህ ያሉት እስከ በታች ድረስ በቃ እንደ ወንድም ቀርበው ኢትዮጵያዊ በመሆን እንደ ወንድማቸው አይተው አላማቸውን የሚያስረዱ ሰዎች ስላሉ በቂ የሆነ ደግሞ ሁሉ ነገር የተሟላለት ንጹር አላማ ያለው ስለሆነ በዚህ አላማ ገብቼ ከተሰዋውም ልሰዋ ለሀገሬ ነው ለህዝቤ ነው ብዬ አምኜ ልቃለስ ገብቻለሁ ማለት ነው። ወደ 18 ወደ 40 ዓመትን ባህር ይጭ ዛት በቃ በምንም ታምርት ወደ 40 ዓመት ዘለ ክሳብ ዋላ 10 ዲ ዝወልዱን አለይ እዛ 10 ርእሱ ሰብዚ ምስተ ወደ 18 ክዋደቅ እንከሎ ትዕጫ ኣብቲ ወደ 18 እንድሕር ዓሊቡ እቲ 10 ርእሱ ኣብ ሽግር ኣብ ዕርቃን ኣብ ጥምየት ኣብ ሸቐልቀል እዩ ዝነበር። ኣነ ገዛ ርእሰይ ዝበጽሐትኒ ማለት እዩ 3 ግዜ መሬት መቆሎ ክካየር እንከሎ ፍቲ ቁሸት በቃ ዝውሃብ ስኢነ ኣቦ ስድራ ኮይነ ዝውሃብ ስኢነ ተሪፈ ማለት እዩ ዝረደ እውን ዘመኸረኒ ሓዊ ወይ ድማ ዘመኸረኒ ቤተሰብ ዳኛ እውን ኣይነበረኒ። በዚ መሰረት በቃ ኣብ ምድቃሰይ ኮይነ ሓሲበ ዋላ ናይ ደምሂት ምንቅስቃስ ከምኡ እዩ ቁርቱለይ ወሰና ወሰን እውን ፅንዓት ገረ ማለት እዩ። ዋላ ብሮድዮ ይኹን ብኻሊእ ኻሊእ ይኹን በቲ ምንቅስቃሳት ይኹን ብዝተፈላለየ መንገዲ ናይ ደምሂት ምንቅስቃስ ተሪርን ሓቦኛን ምዃኑ ተረድአ ብሓፂር መንገዲ ቃልሲ እዩ ዘዋፀኒ ኢለ ክቃለስ ናብ ዝውዱ እዙ ተጸሚረ።
إذا صبايا زنواركو زي كونس زي تصبخو إيو مالتي يرخي بازل خوزي بزما سرسكا تسفان صناعة حابا نقاري مسدمهيت كالف نهاقاري نهزبي إلى تطويل الله لا استلال اللي فيهم يفلقوا إذا يميقين مانين يوم سارويت بتالي أي بموبايل بمنامن انترنت يميتك موالو يمالك تيدر رساتشو كم حلال فوزدالي أوشت ويانا زركب زخنا أبال سراويت بموبايل بإنترنت بستفال علي جتك أمالو إزي مال أختز واسحم دميت كمتي بويانا زوري اللم زيكونو كمتي كأتغا أمن قدهت التاليخة بشعبي أزبل مفرار حسل تويانا زيكوني إزو خلو نقرا زولو حاسد كم زخوني زخنا أويانا زولو السب أو أخوينو كمزيكونكو كمزي تودولكو كمبالن أبوتاتنا كندي نقر زحلوف لا هاقر ويانا بستفال علي مخنيات فرنج مريت بمشات نخندي عمت قوا خمز ذكاريم زي فلت مريت ناشته يبلع خمز زلو ترديو او زي موسي قال سلوه قال سدما نخلنا از ملكتن حز لياناني نمتاي هاجرنا بوحدات ناتبلعت ناتورت ناتشطتن ناتعزبنا كوف كنبل يبلنا عبي مسنوس من سي ايتيوبيا هاجرنا كاب كمز يزبل عما سرعتنا حصا نوص تغل دغمو لولاچنم ياسفلغنا لمن هاجر يتبلى يتزرف هاجر يتشط ياين قچ مالت يلبنم تنشوم تلقوم ايتيوبيا وطات هاجراچنن كندزي عينت نغر نوطالالو قرشيالو سلاسسطين ادل امسغنالو እሺ መጀመሪያ ሹመት ላይ ማለት ተንገባል መጻፈት ታኩል ሐደ ሆይ ነው ዋና መምሲ ዓላማ በማህበራው ኑሮ ለናፍ ተብረሰ አፍ ስርዓት ዘለው አመረተ ተዓላለ ላይ ይሁን ታቀድም ጀሚረ ማለት ይው እቲ ወድ 30 ወድ 40 ዘለመን ሰይ ምሳሐዳር ክልተ ሰለስተ ቆልዑ ወሊዱ ስጓዓ ዘለን እቲ መጀመሪያ ሕዝ ህፃን ዘለው 18 ዓመት ዘለን ማዕረናፍ ተዕጫ ኸአቱ ዮም ገረመ ንታንቲ ሓንቲ ግብር እንተልያ ኩሎም ሐደ ኹዋዶ እቲ 34 ቆልዓ ወሊዱ ዘለው ቆልዓ ሰለስ ርባዕተ ርእሱ ኮይኑ ዘለዎ ፈሪ ዘሎ ምስ ወዲ 18 ሲንግል ዘሎ ዕድመ ታውት ወዲ 18 ዘሎ ኩሉ ሻብ ዕጫ እንዳወፅሐ እንተኮይኑ ትወዲ 3 4 5 ቆልዑ ወሊዱ ዘሎ ተባካል እንታይ ክነብሪ ኩሉ ሻብ ድኽነት ክነብር እንዳተባላለ ምስ ምትደቁ ወይ ከዓ ድማ ተባላለ ክነብር ዝተገብረሉ ስርዓት ሓደ ዋና ናብዚ ናብ ደሚት መምፅእየ ዋና መብቃለስ እየ ማለት እዩ ብካልኣይ ደረጃ ከዓ ድማ ኣነ ኣብ ዝነበርኩሉ እዋን ኣብ ተምሃር እያ ነረ ኣብ ባህር ዳር ዩኒቨርሲቲ ብካልኣይ ድግሪ ወይ ከዓ ድማ መስሪሕ ድግሪ ኣብ መጀመርያ ክካትል ነይሮ 2004 ጀሚረ ማለት እዩ አፍዝነወር ኩሉዋን ኩሉ ተማራይ ወድኻ ይሆኑ ወድ ሀፍታም ኣብ ሓደ ብዛኣተወሉ ወይ ከዓ ሓደ ዩኒቨርሲቲ ወይ ክምሃር ብዛኣተወሉ ብውሓስ ዝጥየቀሉ ኩነታት ወይ ከዓ ድማ ውሓስ የብሉ እንተኮይኑ ብኣፍቲ መሓድራ ዘለዉ ሰባት ወይ ከዓ ዳሓና ቤተሰብ ዘመድ ዝሃልይዎ ማእገር ዝሃለዎ ንሱ መፅኡ ሽግር የብሉ እዚ ናተእይሉ ከም ውሓስ ኮይኑ ክትወልካ እቲ ኣብቲ መሓድራ ኣብቲ ስልጣን ወይ ቤተሰብ ወይ ከዓ ድማ ዘየብሉ ከዓ ድማ ወይ 100,000 ዝኣክል ውሓስ ተትሕ ዘለካ ተዘይ ኮይኑ ከዓ ድማ ጸኒሕኻ ሳቶም ሃይርካ ሃገር ክትካሕ ስለ ዝኾንካ ሓዲኡ ክትገብር ኣለካ ኣብ ዝበሃለሉ እዋን ትድኻ ታፍቲ ሃፍታም ዝበሃል ተነፂሉ ዝጠፍቀሉና ዝባረረሉ ኩነታት ኣብ ዝፍጠሮ እዋን ብሳልሳይ ደረጃ ኣብ ናይ ሃገራዊ ልምዓታት ኣብ ዝግበሩ ኣብቲ ሃገር ብጠቕላላ ተወሲድናዮም ከምዞም ግድባት ዝበሉ እታ ኩሉ ሰራሕተኛ መንግስቲ ተባሂሉ ናይ ሓደ ሓደ ወርሒ ተባሂሉ ይቁረፅ እሞ መብዛሕትኡ ዝቁረፅ ታኣሽም ከዓ ድማ ናብ ጀጅቦካ ምእታው ኣብ መጀመርያ ታለም ክፍልጥና ኸኢሎም 15 ቢልዮን ብር ዝኣክብ ኣኪብና ኣለና ናይ 2003 እስካብ 2004 ኣከባቢ ኣብ ዘሎ ክብሉና ኽእሉ ጀሚሮም ድሓር መወዳእታ ናይ ቦንዶ ቁረፁ ክብሉና ኽእሉ ኣብዚ ናይ ተሓሳስ ኣካብ 2004 ቦንዶ ቆሪፅና እንዳኸፈልና ኣብ ዝኽድና ኣለዋን እንታይ ክብሉና ኸኢሎም 850 ሚልዮን ብር ጥራሕ ኢና ኣኪብና እዚ 15 ቢልዮን ዝድዎ ነሩ እዚ ሕዚ እንታይ እዩ ዘርደካ ኩሉ እቲ ገንዘብ ኣሰባሰበ እዞም ስልጣን ዘለዉ ሓደ ብሓደ ወይ ከዓ ድማ ደረጃ ብደረጃ ካብ ዝዓበ ናብ ዝነኣተ ዘለዉ ብኢደየ ኢድካ ጉቡና ሙስና ታፍቲ ታሕተዋይ ዘሎ ገባር እዩ ታፍቲ ንእስ ዘሎ ደሞዙ ታብ እንዳቀናጠቡ ናብ ጅቦ ጅብካ ምእታው እዚን ከምዚን ኩሉ ምስ ረአኹ ካብ ኤለማንታ ጀሚሮ ዋላ ኣብቲ ኣብ ዲግሪ ዝምሃረሉ ዋላ ተካልኣይ ዲግሪ ዝምሃር ነበር እዚ ኩሉታት እንዳተዓዘብኩን እንዳስተንሰንኩን ብኢንተርኔት ብገለ እውን ናይ ዝውድብ እዚ ሃላዋት እናምንታይ ከም ዘለን ዋላ ብሬድዮን ብገለን ኩሉ ሰምዖ ነይረ ዘና መወዳእታ ንዓይ ወይ 100,000 ተትሕ ዘለካ ወይ ከዓ ድማ ዝወሓሰካ ኣካል ናይ 100,000 ወይ ከዓ ድማ 500 ብወርሒ ዝኽፈል ውሓስ ክተፍርመለካ ዝብል ኣዋጅ ይወርደልና ንኹልና ኣብቲ ጉዳይ ንሱ ቤተሰብ ዘለዎ ቤተሰብ ፀውዒ ሽግር ብልና ተይሉ ይምሃር ወይ ከዓ ድማ ዝወሓሰ 500 ደሞ ሳውን ዓቐብ ዘለዎምን ዘለዎ ከዓ ድማ ውሒስ የምህሮ ኣብቲ ጉዳይ ንሱ ንሕና ተረኺብና ካብ ትምህርቲ ንሱ ከዓ ድማ ክንፈላለ ወይ ከዓ ድማ ክፋናቐል ገይርኒ ማለት እዩ
بازین کمزین نهید میت کنه تاتن حفرتان ملو بی اینترنتی خون برادیو که هتل سمع سلزم ورکو تا عصر شعاته تیس عنش دیشن جمیره مالتیو تا نف دمیت کسیم برن کالسین منع علی دلیت نف دمیت مسیا اگونه سلی فلی I'm gonna